ነዚ ፊልም ኢንዳስትሪ ኮይኑ ዘሎ ጉዳይ ኮፒራይት እዩ ማለት እዩ። ካብ ጅባኻ ሰራቂ ክሰርቀካ ከሎ ትህቦ ዲኻ? እዚ ኮፒ ዝበሃል ነገር መጀመርያ ጉዳይ ሕልና እዩ በቃ። ኮፒራይት ኣይፈልጥን እዩ ዝብል ሰብ ሓሳዊ እዩ። ኩሉ ህዝብና ይፈልጦ እዩ። ሴንሱር ክህሉ ኣለዎ እኮ። ምኽንያቱ እቲ ስነ ጥበብ እንተ ደኣ መልክዑ ሒዙ፣ ቅርጹ ሒዙ ከይድ እንተ ደኣ ኮይኑ፣ ሓደ ኣካል ክጥርንፎ ወይ ድማ ነዚ መልክዕ ክትሕዘካ ዝኽእል ክህሉ ኣለዎ። ብዓዲ ቀይሕ ገለ ከይድና ነይሩስ እንዳ ክዳውንቲ ዲቪዲ ሸጥ እንታይ ማለት እዩ? ሓንቲ ትካል እኮ ክትከፍት ከለኻ እንታይ እንታይ ትሸይጥ እኮ ይንገረካ እዩ። ሕጂ ብመሰረቱ ናይ ሳንሱር ጉዳይ ክሕግዘና ኣለዎ። ተዓዘብትና ሲ ብቋንቋኦም ፊልም ከስተማቕሩ ኣብ ሲነማታት፣ ኣብያተ ሲነማ ክጸቓቐጡ ገለ ምርኣይ ገለ ዓቢ ነገር እዩ። ስለዚ ኣብ መወዳእታ ንሕና ፊልም ጽቡቕ ክንሰርሕ ተኾይና ባጀት ክንረክብ ኣለና። ባጀት ክንረክብ ተኾይና ብዛዕባ ኮፒራይትና ከዓ ክሕሎ ክኽእል ኣለዎ ማለት እዩ። ይህብኪ ሓወይ። ሓንቲ ህያብ ኣምፂኤልኪ ኣለኹ። ከም ትፈትውያ ከዓ ርግፀኛ እየ። ብእውነት? ብእውነት። እስኪ ኣርእየኒ። በቃ ተሃዊኸ ኣለኹ። ግን ባባ፣ ርእየካ ኣለኹ፣ ግረፍ። ዓውዲ ስነ ጥበብ ብሓፈሻ፣ ብፍላይ ከኣ ፍርያት ፊልም፣ ኣገዳስነቱ ኣቕሊልካ ዝረአ ኣይኮነን። ንውልቀ ሰባት ይኹኑ ንሕብረተሰብ፣ ብሓፈሻ ድማ ንሃገር፣ ዓቢ ረብሓ ዘለዎ ዓውዲ እዩ። ሕብረተሰብ የንቅሕ፣ ባህሊ የተስእ፣ ታሪኽን ቅርስን ይዕቅብ፣ ኣብ ቁጠባ እውን እንተኾነ ዓቢ ተራ እዩ ዝጻወት። ሞያውያን ብዛዕባ እዚ ክገልጹ እንከለዉ፣ ኪኖቲ ኣብ ምዝንጋዕ ዘለዎ ዘይነዓቕ ኣበርክቶ፣ ንሃገር ይኹን ንዓለም ኣድላዪ ቅርጺ ዘትሕዝ ኣገዳሲ ዓውዲ ምዃኑ እዮም ዝገልጹ። ብፍላይ ኣብዚ ዘለናዮ ናይ ምዕባለ ዘመን ቀንዲ መሳርሒ ምዃኑ ከኣ ወሲኾም የረድኡ። እቲ ዘሕዝነካ ነገር ኣብዚ ኮፒራይት እንታይ መሲልካ፣ ወዲ ሕማቕሲ ክልተ ግዜ ህረም ድዩ ዝበሃል? ንሃና እቲ ዘሕዝነካ ነገር ሓደ ብገንዘብና ንህረም፣ በቲ ሓደ ወገን እውን እቲ ፊልም እውን ጽቡቅ ገይሮም እኳ ይርእይዎን እዮም። ገሊኡ ፍርቁ ጸንሓካ። ኣብቲ ፍላሽ ተሪኢኻሲ መወዳእታ ደይብሉ፣ ገሊኡ ኸኣ መጀመርያ ደይብሉ ጸንሓካ። እቲ ዘሕዝነካ ነገር። ሕጂ እዚ ወዲ ከምዚ ስለ ዘሎ እቲ ጸገማሲ ብኸመይ ጌርና ደኣ ፍታሕ ነምጽኣሉ? ንኣብነት በዚኣ ክዛረባ ጸኒሑ። እዘን ትምህርትታት ናይ በዓል ማይ ነፍሒ ከም ስርዓት ገርመካ ኩሎም ላፕቶፕ ኣለዎም። እንታይ ኣለካ ከስግረልካ፣ እንታይ ኣለካ ክመሓላልፈልካ ጥራሕ እዮም ዝብሉ። ብምሉኦም ሓደ መዓልቲ ከም ዕድመ ገለመልታት ፊልምታትካ ሒዝካስ ክትመጻና ትኽእል ዶ ኢልና ሓደ መምህርና ኣብኡ። ሕራይ። እሞ እንታይ እንታይ? እዚኤን እዚኤን ኣለዋኒ። ክላእ እዚኤን ዳ ኣለዋን ዶ? ተወዲኣ። ሓደ ቆልዓ፣ ንዓይ ከኣ ትገርመኒ ከዓ ሓደ ቆልዓ ከዓ እንታይ ኢልኒ መሲልካ? ፊልምኻ መዓስ እያ ክትረአ ኢልኒ። ንከምዚ መዓልቲ። ናተይ ደኣ እሞ ኣብ ፍላሽ ሒዘያ ኣለኹ እንዶ። ብኽንደይ ጌርካያ ትበልኮስ ብ10 ቅርሺ ኢልኒ። ብ10 ቅርሺ ጌርካያ እንታይ እሞ ካብ ብ10 ቅርሺ ንዓ ትገብራስ ኣብኡ መጺኻ ዘይትርኢ ተበልኮስ፣ ዋ እንታይ ገድሽኒ ኣብ ገዛይ ምስ ስድራይ ደይሪኣ ኢልኒ። ማለት ብ10 ቅርሽስ ሙሉእ ስድራ ቤት ንኽርኢ ድዩ እቲ ነገር? እዚ ኢታት ወዲ ከምዚታት እዩ። ብኸመይ ይወፅእ ኣሎ ንዝብል ነገራት ከዓ ንሕና እውን ነውፅእ ኣለና። እዚ ከዓ ክንፈልጦ ዘለና። ኩሉ ዝኾነ መስርሕ ስም መበቆሉ ካባና ይወፅእ፣ ካብ መን ክወፅእ ደልዮ? ሓቀይ? ሓረስታይ? ፊልም እኮ እዩ። ሰራሕቲ ፊልም ከዓ ነውፅኦ። ልክዕ። ግን እንካይ ኢልና ኣይኮንና ነውፅኦ ዘለና። ካብ ጅባኻ ሰራቂ ክሰርቀካ ከሎ ትህቦ ዲኻ? ሓቀይ? ምናልባት ክሰርቀካ ክእል፣ ግን ከኣ ሓዘለይ ክትብሎ ትኽእል ኢኻ። ሕጂ ኣብዚ እቲ ዝዓበየ ጸገም ክነግረካ። ጸገም ነዚ ፊልም ኢንዳስትሪ ኮይኑ ዘሎ ጉዳይ ኮፒራይት እዩ ማለት እዩ። እዚ ኮፒራይት ብኸመይ ሰብ ይርድኦ ኣነ ኣይርድኣንን እዩ። ምኽንያቱ ሓንቲ ዘይንብረትካ ኣቕሓሲ ኣብ ድኳንካ ኣምጺኻ ኣይትሸጣን ኢኻ። ኣነ ሸያጢ ብሽክለታ እንተ ደኣ ኮይነ ሓንቲ ብሽክለታ ኣብ መንገዲ ረኺበያ ኣብ ድኳነይ ኣምጺአ ክሸጣ ኣይክእልን እየ። ሕጂ እቶም እንዳ ኢንተርኔት ኮይኑ ኮነ ሙዚክ ሾፕ ይሰርቁ ከም ዘለዉ ይርድኦም ድዩ ኣይርድኦምን ኣነ ኣይተረድኣንን። ምኽንያቱ ስርቂ ስርቂ እዩ እምበር ሓላል ስርቂ ዝበሃል ነገር የለን ምስለኒ። ብደይ ዋጋ ከይከፈሉ ገዚኦም ከይገዝእዋሲ ከመይ ገይሮም እዮም ነቲ ህዝቢ ብሰልዲ ዝሸጡሉ ዘለዉ? እንታይ ክብል ደልየ መሲልካ? ኣነ ብዛዕባ እዚ ኮፒራይት ዝበሃል ሓፈሻዊ ዋላ ንሕና ኣፍልጦ ዶ እዩ ዘለና እምበር ዝውሰደና ስጉምቲ የለን። ሕጂ እንታይ ክብል ደልየ? ብመልክዕ ፊልም ጥራሕ ስለ ንሪኦ ዘለና እምበር ደርፊ ኣካል ስነ ጥበብ እዩ። ኣብዚ ኩላትና ንፍተሽ ብውሕዱ ናይ 20 ደረፍቲ ዝኾን ኣብ ሞባይልና ኣሎ። ብኸመይ ኣገባብ ዝመጸ እዩ እቲ ደርፊ? ሓቀይ ዋላ ንሕና ሕጂ ብኮፒራይት እንዳተዛረብና፣ ኣነ ንባዕለይ ልዕሊ 200 ዝኾን ደርፊ ኣለኒ። በየን ኣምፅዮ? ካብ ፍላሽ፣ ካብ ቤት ሙዚቃ፣ ገለ ብኸምኡ ዝመፀ ብብሉቱዝ ዝተሰጋገረ እዩ። ዋላ ንሕና ሕጂ ኣፍልጦ ዳ ኣይደለና እምበረይ እንወስዶ ነገር የለን። ኣካልና እዮም፣ ኣይንሕግዞም ኢና። ዋላ እቶም ደረፍቲ ማዕቢሎም ክበሃል ፀኒሑ። ደሓን ብዙሕ ምዕባለ የለን። ካሴት ብክሳራ እዮም ዝሰርሕዎ ዘለዉ። ዋላ ኣባና ሕጂ ካሴታት እዘን ኩለን ኣብዚ ዘለዋ ፖስተር ኣብ ኩሉ እንዳ ኢንተርነት ኣለዋ። ኣብ ነፍሲ ወከፍ ትካላት ከኣ እዚ ምምሕዳር ከተማ ኣስመራ ዝበሃል ሙኒችቤልና ንፈልጦ ይዘውር እዩ። እንታይ ስጉምቲ ወሲዱ ይፈልጥ ብዛዕባ እዚ? ወላ ሓንቲ ስጉምቲ ይወሰደ። ሓንቲ እንዳ ዱካን ኤክስፓየር ሒዛ ተባሂላ ክትዕሸግ፣ ጎማ ሒዛ ተባሂላ ክትዕሸግ ገለ ንርኢ ኢና። ነዚአን ሒዛ ጸኒሓ ከተዓሸገት ኢንተርነት ኣላ ዶ? እንታይ እሞ? እንታይ እሞ? እንታይ መሰልካ ዝወደይ? ኣዕሙቕ ኣቢልካ እንተ ደኣ ሓሲብካዮ፣ ነዛ ንብረት እዚኣ እንተ ደኣ መሊስናሉ፣ ማዕበል ዝኾነ ጽልኢ ክንፈጥር ኢና። እንታይ ጽልኢ ዘፍጥር ምኽንያት ኣለና ኣቦ? ንዓዳ ዝወደይ፣ ይዕበ ይንኣስ ቅድም ሕጂ ዝተቐበልናዮ ነገራት ኣሎ እንዶ? እወ። ስለዚ ሕጂ ካልእ ሽግር ከይንፈጥር መታን ኣይንመልሰሉን። ኣቦ፣ ንሕና እቲ ቅኑዕ ኢልና ዝኣመንናሉ ነገራት ጥራይ ከነተግብር ኣለና። ንሱ ከይጸልአና ብዘይ መገድና ክንጓዓዝ። እቲ ጽልኢ እንተ ተፈጢሩ እኮ ምስኡ ጥራሕ ኣይኮነን። እንተላይ ምስታ ቅንጣብ ስጋና ዝጓና እኮ ይኸውን። ንረዳኣ። ንሳስ ኣብ ጸገም ክትወድቕ ጽቡቕ ድዩ? ኣይ ጽቡቕ። እሞ? ሕጂ ሓፈሻዊ ብዛዕባ ኮፒራይት ንሕና ኣፍልጦ ደይኮነ ስጉምቲ እዩ ውሒድና ዘሎ። ሰብ ኣነ ንዓኻ ኣርመካ ምስ ኣረምኩኻ ዓርቂ ንገብር። ሕጊ ጥሒሰ ኣለኹ፣ ኣኽባሪ ሕጊ ንዓይ ይኸሰኒ። ምሳኻ ተዓሪቐ ኣለኹ፣ ኣኽባሪ ሕጊ ግን ይኸሰኒ ንዓይ። ምኽንያቱ ሓደ ዝጠሓስክዎ ሕጊ ኣሎ። እዚ ከዓኒ ዳንኤል ንሓደ ሰብ ሂቦ እምነት ኣጉዲሉ እቲ ሰብ ሂቦ ኣሎ ንሰብ ብእምነት ምጉዳል ይኽሰስ። ስለምንታይ ዳንኤል ብእምነቱ ይብደል? ሕጂ እዚ ኣብ ስጉምትታት ይጎድለና ኣሎ ንዓና። ስጉምቲ ክውሰድ ክኽእል ኣሎ። ስጉምቲ ክውሰድ እንድሕር ኮይኑ ከዓ ዋላ ብመንገዲ ሚኒስትሪ ዜና ጎስጓሳት ክግበር ክኽእል ኣሎ። ብምንታይ ይሃስየና ኣሎ ንዓናስ? ከምዚ ብዘይ ኣፍልጦስ ይሃስየና ኣሎ ንዓና እቲ ህዝቢ። እንታይ እዩ ዝወሰደሉ ስጉምቲ ስለ ዘየለ እንዳደንገጸልናስ ይሃስየና ከ ኣሎ። ከም ዝብለካ ኣብ መንግስታዊ ትካላት ወላ ሓደ ሓገዝ የብልና። እንዳ ፖሊስ ክትከይድ ትስእል ኣይትስእልን ኢኻ ብሉኻ። ከይፈተኻ ኣብ ሓንቲ ጭፍለቲ ገዛ ባዕልኻ ትስእል። ስለምንታይ ክብሪ ዘይወሃቦ እቲ ስራሕ? ስለምንታይ ንዓይሲ ሓንቲ ካሜራ ዘይወሃብ? ኤርፖርት ከይደ ስለምንታይ ዘይስእል? ሓቅነት ይጎድሎ ኣሎ ፊልምታትና። እንታይ ስለ ዝኾነ? ክብሪ ስለ ዘይብሉ። ጎረባብቲ ብዙሕ ንርኢ ኢና፣ ሆሊውድ ብዙሕ ንርኢ። ዓቕሚ ስለ ዘለዎም ሆሊውድ ሓራይ ስቱድዮ ናቶም ዝሰርሖ ኮኑ። ንሕና ግን ዓቕሚ ስለ ዘይብልና ፖሊስ ክንሰርሕ ተደኣ ኮይና ኣብ እንዳ ፖሊስ ከድና ክንሰርሕ ኣለና። ንኤርፖርት ዝምልከት ተኮይኑ ኣብ ኤርፖርት ክንሰርሖ ንክእል ኣለና። ክብሪ ኣለና ዶ? ይወሃበና ዶ እዞም ቦታታት እዚኣቶም? ንሕና ክብሪ ዘለና ኣብ ገዛውቲ ጥራሕ እዩ። ገዛውቲ ምግባና ኩሉ ነገር ይቕርባልና። መንግስታዊ ትካል ወላ ሓንቲ ይሕግዘና ንዓና። ትርዳእ ኣለኻ? ኣብ ዝኾነ ኣይሕግዙኻን። ከመይ እዩ ገለገለ ጥራሕ እዮም ዝብሉ። ሕጂ ሓፈሻዊ እታ ኮፒራይት ካባና ጀሚርና፣ ካብ ነብሰይ ጀሚርና፣ ነብስና ንሕካ ኩላትና። ማለት ሲ፣ ንፈልጦ ኢና፣ ግን ስጉምቲ ስለ ዘየለ እዩ እቲ ሳዕቤን ዝመጻና ዘሎ። ከም ዝብለካ ሙኒችቤ እንታይ ስጉምቲ ወሲዱ? መዓት ትካላት ዕፀዋ እየን። ሙኒችቤ ግድነት እዩ ነዚኣ ክሪኣ ኣብ ሓደ ናይ ኢንተርነት ኣትዩ። ምኽንያቱ ፖርኖግራፊ ከይከፍቱ ይሕሉ እዩ። ምሽ ሓደ ሕጋዊ ዝኾነ ኣካል ሲ ዘይኮነ ነገር ንኸይርአ ይከላኸል። ስለምንታይ ነዚ ከይጸንሖ እንዲቡ? እዚኣ እኮ እንድሕር ክፍት ኣቢልካ ኣብ ሓደ ኢንተርነት ኣቲኻ ምስ ፖስተራ ምስ ገለ እያ ትጸንሓካ። ስለምንታይ ስጉምቲ ዘይወስድ? እዚ ኮፒ ዝበሃል ነገር መጀመርያ ጉዳይ ህሊና እዩ። በቃ ኣብ ካልእ ሃገራት ኣብ ካሪክሎሞም ኣሎ፣ ኣብ ገለ ኣሎ። ንኣብነት ናቶም ቲፎዞኦም ምእንቲ ብኮፒ ላዕሊ ክስቀለሉ ካብ ካልእ ንሶም ዝድግፍዎ ምእንቲ ክበልጽ ከክልተ ኦሪጂናል ካሴት ገዚኦም ዝኸዱ መናእሰያት ኣለዉ ኣብ ካልእ። ኣባና እኮ 10 ናቕፋ ወፂኡ እኮ ኣብቲ ገዛውትና ዘሎ ኩሎም ብ10 ናቕፋ እኮ ይገዝእዎ እዮም። ግን ንመን ይኸፍልዎ? ንመን? እሳ እያ ሕጂ ኣፍልጦ በቃ እቲ ብምድግጋም ክበሃል ዝደሊ ዘሎ ኣፍልጦ፣ እቲ ኣፍልጦስ ይሓዞ። እቲ ኮፒ ማለትስ ጉዳይ ህልና እዩ። በቃ ናይ ህልና ጉዳይ እዩ። ናይ ሓደ ሰብሲ ንዘይፀዓረሉ ገለስ ኣይትኸፍሎን ኢኻ። እሱ ድማ ከይከፈለ፣ ዋላ ሓንቲ ነገር ከየወፀአ ሰባት ዝደኸመሉ ሲ ስለምንታይ ይገብር? እዚኣ እያ ሕቶ። ምሳኻ ኣብ ፍቕሪ ተጠሚረ ኣብ ዘሕልፎ ሕጉስ ግዜ ኮይነ ነቲ ገለ ሰዓታት ጽበየኒ ጸገም እሞ ዝክር። እንታይ እሞ ክብለካ እየ? ኩሉ ሓጎሰይን ባህታይን ጥፍእ ብለኒ። ስለምንታይ? ኣታ ዳኒ ሽኮር፣ ኣተሓሳስባ ናይ በዓል ባባን ናይዚ ከይነኣሰ ዝኣረገ ሓወይን እኮ ግርም እዩ ዝብለካ። ስሚ ፍቕሪ እኮ እያ። ምሳይ ከም ትኸዲ ይፈልጥ ድየ ሓወኺ? ምሳኻ ከም ዝኸይድ ይፈልጥ ኣሎ እሞ፣ ብኣዋጅ፣ ብኣዋጅ እዩ ዝብለካ፣ ገለ ነገር ምገበረ። ኣነ ናይ ዝኾነ ሰብ ትእዛዝን ጠብለቕለቕ ምባል ዘይብሉ ናጻ ህይወት ክመርሕ ደልየ ኣለኹ ዳኒ ሽኮር። ቁሩብ እሞ ጽንሕ በሊ። ገለ ዝማላእ ነገራት ኣለዋ። ንዐን ኣማልእ ምስ ኣበልኩ፣ ትነብረሉ ገዛ ጥራይ ዘይኮነ፣ ትነባበረሉ ትካል እየ ክገብረልኪ ዝሓስብ ዘለኹ። ውይ፣ ንስኻ ሰብ ክትዕሞ ዝተፈጠርካ መልኣኽ እኮ ኢኻ። ቅሰን ጥራይ ደሓን። ናይ ሓጺር ግዜ ሕቶ እዩ። ሽዑ ወናኒት ምሉእ ናጽነት ጥራይ ዘይኮነ፣ ወናኒት ገንዘብን ንብረትን ክትኮኒ ኢኺ። እንታይ እንዲ ደኣ? ንኣብነት ሓደ ሸቃጣይ ይኹን ሓደ ዝኾነ ይኹን ሰራሕተኛ ሰሪሑስ ገዝኡ ዝናቢ ወይ ስድርኡ ዝናቢ ፍረ ጻዕሩ ክረክብ መሰል እዩ፣ ግድነት እዩ፣ ብኹሉ ፍቑድ እዩ። ዋላ ብሕጊ ኣምላኽ እንተ ሪኢኻዮ ንኣዳም ክሰዶ ከሎ ናብ መሬት ሰሪሕኻ ንበር ኢልዎ እምበር ብኾፍካ ብላዕ ኣይበሎን ኣምላኽ። ሕጂ ዝኾነ ይኹን ኣብ ዘሎ ሰራሕተኛ ድማ ሰሪሑ ፍረ ጻዕሩ ክረክብ ከኣ መሰሉን ግቡኡን እዩ። ንኣብነት ሓንቲ ድኳን እሞ ንረኣያ፣ እታ ድኳን እቲኣሲ ዳ ስቲፋኖስ ድሕር ተባሂላስ፣ ዳ ስቲፋኖስ ብዙሓት ኣስቤዛ ኣለዎ ኣይኮነን ክነኣድ። ስቲፋኖስ ብዙሕ ኣስቤዛ ሸይጡሲ ከመይ ገንዘብ ረኺቡ ስድርኡን ገንዘቡን ወይ ከዓ ደቁን የመሓድር እዩ ክበሃል ዝግብኦ። ኣብዚ ዘላ ሓንቲ ዕላል ግን ቁሩብ ደስ ኣይትለንን ንዓይ። ኣነ ንዕግበተይ ዝሰርሕ፣ ንዕግበተይ፣ ንዕግበተይ ትብል። ዕግበት ኣገዳሲ እዩ። ከይዓገብካ ተምጽኦ ነገር የለን። ክትዓግብ ኣለካ። ዓጊብካ ኸ እንታይ ክትበልዕ፣ እንታይ ክትሰቲ? ሕጂ ሓደ ሰብ ብዛዕባ ረብሓ ድሕሪ ጸቒጡ ሒዝዎ፣ ብዛዕባ ረብሑ ድሕሪ ተቓሊሱ፣ ከመይ ገይሩ ረቢሑ ኣድላይ ዓይነት ረብሓ የእቱ ድሕሪ ሓሲቡ፣ ብኡ መጠን እንታይ ክኸውን ይመስለኩም? እቲ ናይ ረብሓ ዓይነት ኣካይዳ ክበልጽ እዩ እሞ ክኸብር እዩ ኸኣ እቲ ነገራት ብኡ መጠን። ሓደ ሸቃጣይ ንሓንቲ ንብረት እኮ ክሽቅጣ ድሕሪ ኮይኑ ወይ ክሸጣ ድሕሪ ኮይኑ ሲ ከመይ ገይረ ክሸጣ ኣለኒ? ከመይ ዓይነት ሽጣራ ወይ ከመይ ዓይነት ክብሪ ንክህልዋ ድሕሪ ተቓሊስላ እዩ ጽቡቕ ረብሓ ክረብሓላ ዝኽእል እምበር ዕሽሽ እንተኢልዋ ክረብሓላ ኣይክእልን። ሰብሲ እታ ረብሓስ ከምዚ ዕሽሽ ዘይኮነስ ከም ግቡእ ግድን ክፈልጣ ክኽእል ኣለዎ። ሰሪሑስ ክረብሕ ምዃኑስ ክፈልጣ ኣለዎ። ድሕሪ ክፈልጥ ኮይኑ ኸዓ ከተግሃላ እዩ፣ ክሰርሓላ እዩ፣ ክቃለሰላ እዩ ግድን። ረቢሑ ኢሉ ሰብ ዝጸርፎ የለን፣ ረቢሑ ኢሉ ዝቐየሞ የለን። ንርብሑስ ግቡኡ ስለ ዝኾነስ ኣጽዒሩ፣ በቃ፣ ከምዚ ኣተኪሩ ክጥምተላ ኣለዎ። ተተኪሩዋ ክትዓብያ፣ ተዓብያ እታ ፊልም ክትከብር እያ። እታ ፊልም ተኸቢራ ኸዓ ንሱ ክኸብር እዩ። ብኡ መጠን ንላዕሊ ክኸይድ እዩ። ብዓዲ ቀይሕ ገለ ኸይድና ነይሩስ፣ ኣብ እንዳ ክዳውንቲ DVD ትሸይጥ? እንታይ ማለት እዩ? ሓንቲ ትካል እኮ ክትከፍት ከለኻ እንታይ እንታይ ትሸይጥ እኮ ይንገረካ እዩ። ዳሻ ክትከፍት ከለኻ ሽንቲ ቤት ክትዓጹ ከም ዘይብልካ ሕበረካ እዩ። ኣብ እንዳ ክዳውንቲ DVD ትሸይጥ? እታ ኮምፒውተር እንታይ ክትገብር ኣትያ? ተረዲኻ ኣላ? ነዚ ኩሉ ሕቶታት ክምልሱ ጽቡቕ እንድዩ፣ እቲ መባእታ እንድዩ፣ ከምዛ ዝበላ ፍጹም ኣብዚኣ ዘለና ኩላህና ደኺምና ክንብል የብልናን። እዚ ሽጋራ ሬድስ ዝበሃል እንታይ ኮይኑ ዘይሽየጥ ዘሎ ኣብ ድኳናት? እንታይ ኮይኑ ሰጥ ኣቢሎሞ ብሓንሳብ ኣብ ሓንቲ መዓልቲ? በቃ ተደልያ። ኮፒራይት ኣይፈልጥን ክንብል ኣይንኽእልን። እፈልጥን ፈራቕን። ስለምንታይ ግን ኣብቲ መደምደምታ ክንበጽሕ እንተኽኢልና ኩላትና ንሓንቲ እንዳ ኢንተርነት ወይ ሙዚክ ሾፕ እንድሕር ርኢናያስ ብ3000 ትቕጻዕ። 3000 ሞባይል ምሃብኩ ኣነ። ክንደይ ወጺእዋ እታ ፊልም? 200,000፣ 300,000። ስለምንታይ ልቸንሳ ዘይህገር? ኣቑሑት ይሽየጥ ኣብቲ ገዛ ዘሎ ነቲ ኣፍራዩ ይወሃብ። ብሞራሊ ክሓትት ይኽእል እዩ። ሞራል ዳሜጅ ንብሎ ወይ ከዓ ጉድኣት፣ ናይ ሞራል ጉድኣት። እቲ እዚ ናብቲ ዋና ክኣቱ ዝግብኦ ዋጋ እቲ ካልእ ሰብ እዚ ይወስዶ ስለ ዘሎ ብቁጠባ ዓይኒ ክትሪኦ ከለኻ ተጎዲኤ ኣለኹ፣ ኢኮኖሚክ ወይ ከዓ ቁጠባዊ መጉዳእቲ በፂሕኒ ኢሉ ከዓ ብሕጊ ክሓተሉ ይኽእል እዩ። መብዛሕትኡ ሰብ ናይ ዝተባዝሐ ወይ ዘይሕጋዊ ቅዳሓት ተጠቃሚ ዝኸውን ዘሎ። እዚ ኸኣ ኣፍልጦ ኣሎ። እቲ ኣፍልጦ ግን ናብ ንቕሓት ኣይተቐየረን። ሓደ ባህሊ ክኸውን ክኽእል ኣለዎ። ዋላ ንሕናስ ንፈልጥ ኢና ዘይሕጋዊ ምዃኑ፣ ግን ንባዕልና ተገልገልቲ ንኸውን ክሳብ ዝሃለና፣ እቲ ጉድለት፣ እቲ ንቕሓት ባዕልና ክንፈጥሮ ክንክእል ኣለና። ተበግሶታት ክንወስድ ክንክእል ኣለና። ኣብቲ ንዝርግሖ ስራሓት ከምዚ ተመሳሳሊ ንቕሓት ዝፈጥር ጎስጓሳት ክንገብር ኣለና። ልዕሊ ኩሉ ካብቲ ሕጊ ወሳኒ እዩ ደው ከተብሎ። ልዕሊ ኩሉ ግን ንቕሓት ክፍጠር ክኽእል ኣለዎ። ነዛ ቆልዓ ደኣ መን ድዩ ዓርካ? ሃ። መሓሪ። መሓሪ ኢልካ። ኣንታ እቲ ኸማን ሓደ መዓልቲ እዚ ንዳናይት ሓፍተይ ክምርዓዋ ዝበልካኒ? እ? ብሓንሳብ ምስ ረኣኹዎም እንድየ ሰንቢደ። እንታይ ትብል ኣለኻ? ማለተይሲ ከመይ ጌርካ ኣረጋጊጽካ? ብድሕሪኡ ረኺበ ሓቲተያ ነይረ። እሞኸ? ኣታ እንታይ እሞኸ ደኣ? ኣብዚ ግዜ እዚ ኣብ ኩሉ ክፋል ዓለምና ዘዛርብ ዘሎ ዛዕባ ጉዳይ ኣእምራዊ ንብረት እዩ። እዚ ምስ ምዕባለ ቴክኖሎጂ ንምቁጽጻሩ ኣሸጋሪ እናኾነ ዝመጽእ ዘሎ መሰል ምብዛሕ ማዕረ ማዕረ እቲ ጠንቅታቱ መቋጻጸሪ ክህልዎ ግድን ይኸውን። ብዘይ ምቁጽጻር ኣእምራዊ ንብረት ክኸብር፣ ጥበብ መስርዑ ሓልዩ ክኸይድ ከኣ ዘይሕሰብ እዩ። ናይዚ ሳዕቤን ድማ ካብ ማንም ስዉር ኣይኮነን። ብውልቅን ብሃገር ደረጃን ኣዕናዊ እዩ። ብ10 ቅርሺ ተሰርሐ ስራሕ፣ ብ10 ቅርሺ ዝረአ ዘሎ ስራሕ ከመይ ገይሩ እሞ ኣብ ትቕጽል ፊልምኻ እንታይ ኢኻ ክትረክብ? ሰብ እንተ ደኣ ርእይዋ፣ ገና ኣብ ኣፍ ደገ ገዛኻ፣ ሸጥካያ ንደገሲ፣ ኣብ ኣፍ ደገ ገዛኻ ክትበጽሕ ከለኻስ ወርሒ ብዘይመልእ፣ እዛ ካብ ዝሰራሕኹማ ፊልምስ ብጣዕሚ ጽብቕቲ ነይራ፣ ግን ከምዚ ዓይነት ጸገም ነይርዋ ገለ ኢሉ ቀልጢፉ እንታይ ይበሃል ገብረካ ሰብ። ሽዑ ፖስተር ጠቂዕካ ኣብ ሲኔማ ዝመጸካ ሰብ የለን። ምስ ኩሉ ብድሆታትና እዚ ናይ ሴንሱር ጉዳይ ክሓጽረሉ ዝኽእል ኣይሃሉ ሴንሱር ኣይኮነን። ሴንሱር ክህሉ ኣለዎ እኮ። ምኽንያቱ እቲ ስነ ጥበብ እንተ ደኣ መልክዑ ሒዙ፣ ቅርጹ ሒዙ ከይድ እንተ ደኣ ኮይኑ፣ ሓደ ኣካል ክጥርንፎ ወይ ድማ ነዚ መልክዕ ክትሕዘካ ዝኽእል ክህሉ ኣለዎ። ንኣብነት ኣብ 96 ሕጊ ፕረስ ወጺኡ። እንታይ እዩ ዝብል? ናጽነት ምስ ሓላፍነት ዝብል ኣሎ። ኣነ ከም ኣልኣሚን ሓንቲ ጽሕፍቲ ወይ ከም ሓንቲ ድርሰት ከቕርብ ተራ ኮይነ ናይ ድራማ፣ እታ ናጽነት ተዋሂባትኒ ኣላ፣ ሓላፍነት ከኣ ኣብዛ ዝበነይ ኣላ። ምኽንያቱ እቲ ፕረስ ኣዊጅዎ ዘሎ ነጥብታት ንዕኡ ዘማልአት ክትከውን ኣለዋ። ምኽንያቱ ንዕኡ ኣጽኒዐ እየ ክሰርሕ ዘለኒ። ብስራት ብጣዕሚ እንታይ ደኣ ተረኺቡ? ተሰሊጥኒ ዱባይ ክኸይድ ሓስብ ኣለኹ። ዱባይ? ዱባይ ወ። ዱባይ ደኣ እንታይ ክትገብሪ? ክዘወር። እታ ሽግር ዝበልካያስ ከመይ እያ? እንታይ እዩ ግን እቲ ናትና ጸገም? ብዘለካ ዘይምዕጋብን ነብስኻ መሲልካ ዘይምንባርን እዩ። እዚ ኸኣ ሳባ ፈጺማ ካብ ነብሳ ኣርሒቓቶ። ብድርብራብ እናኾለስኩ ኣሕንቂቐ ዘዕበኽዋ ኣራንሺ ትመስል ዝነበረት ጓለይ ተደዊና እኮ እየ ዝርኢ ዘለኹ። በሉ ደሓን። ኣነሲ ክትምዕድዋ፣ ክትመኽርዋ፣ ሓዳርኪ ግበሪ፣ ሓዳር እዩ ክብረት፣ ዓቕሊ ግበሪ። ዒላ ኸኣ ከም ትሕዝቶ እዩ ዝቕዳሕ ኢልኩም ክትምዕድዋ ትጽቢተይ ነይሩ። ከምዚ ካብ ኮንኩም ግን ንሳ ዝገበረት እያ። እዋእ! ብጌጋ ይሕለፍ ኣይሕለፍ ኣይምልከተካን ንዓኻ። ውጻእ! ውጻእ ግን ኣይትበለኒ። ውጻእ! ሞራለይ ንኸይስበር ተኾይኑ ቃልሶም ኣነ ተበዲለ ኣለኹ። ወዳን ጓላን ከፍልጣ ጽዕር ኣለኹ፣ ኣይሓግዙንን። ኦኬ፣ ሕራይ። ጻዕርኻ እኮ ኣቋርጽ ኣይበልናካን ንሕና። ስራሕኻ ኣይተቋርጽ እብለካ ኣለኹ። የስ። ሕራይ በል ደሓን ካብ ዝበልካስ ብዝኾነ። ንሕና ካብ ናይ በዓል እዚኦም ኣብ ሆሊውድ ዘለዉ ተዋሰእቲ ሲ ዝበለጹ ክንከውን ንኽእል ኢና። መንነትካ ኢኻ ተኸብር መጀመርያ። ስለዚ ሲ፣ ካልእ ፖሊስ ኤርትራ እውን ነዚ ንብሎ ዘለና ኣብ ምዕቃብ ናይቲ ገንዘብ፣ ገንዘብ እንድሕር ተዓቂቡ ወይ እቲ ናይ ፊልም ዋጋ እንድሕር ተዓቂቡ፣ እቲ ሃገር እውን ይዕቀብ ኣሎ ማለት እዩ። እንድሕር ተዘርዩ ግን፣ ወላ ሓንቲ ኣታዊ የብልካን፣ ወላ ሓንቲ ትረኽቦ ገንዘብ የብልካን። ሽዑ እቲ ኣፍራይ ፊልም ከኣ እናተዳኸመ ይኸይድ ማለት እዩ። ብኡ መጠን ከኣ ማሕበር መንእሰያት ከኣ እንታይ ክገብር ኣለዎ? ነቶም መንእሰያት፣ ክውድብ ክኽእል ኣለዎ። ከምቲ ናይ በዓል ዲዛይነራት ዝውድቦም ዘሎ፣ ብዝተፈላለየ ንመንእሰያት እውን ኣብዚ ዘለዉ ኣፍረይቲ እውን ወዲቡ ኣድማዕቲ ስራሕ ተወሃሂዶም ማሕበራዊ ስራሕ ክኸዱ ይኽእሉ እዮም በሃላይ እየ። ኣንታ ኣነ ክቋየቕ ኣይመጻኹን። እንታይ ብሽራት ዳ ሒዝክለይ መጺኺ? ኩሉ እሞ ግደፎ፣ ኣነ ኣብ ዝሓጸረ ግዜ ገንዘበይ ክትከፍለኒ እየ ዝደሊ። ብኣካል ምጸኒ ክንዘራረብ። መዓስ? ሕጂ ምጸኒ እብለካ ኣለኹ። ክንዲ ምንታይ ኣስቤዛ ድየ እሞ ገዚኤ? ክንድኡ ዝኣክል ኣስቤዛ እኮ ንእንዳ በየነ ሓወይ ክልተ ወርሒ ሙሉእ እዩ ዝኸይዶም። 500 እንኮን ሓደ ሰብ ናይ ክልተ ወርሒ ደሞዝ እዩ። እሞ ባዕልኻ እንዶ ኣስቤዛ ግበረልና። 3500። ጸገም የለን። ደሓን፣ ምስ ተራኸብና ጥራይ ዘክርኒ ክዕድገልኪ እየ። ለውላው! ኣነ ዝበልክዎ ጥራይ ዲኺ ሰሚዕኺ? ኣሞ ወላ ሓንቲ ኣይትብለክን። ኦ፣ በሊ ንሳ ከምኡ ኢላ ትኽሰሰኒ እሞ፣ ንስኺ ኪዲ ከምኡ ኢልኪ መስክርላ። ቤተሰብካ ድዩ ቀረብትኻ ሒዝካ ሎሚ ሰዓት 5 ኣብዚኣ ትመጽኣኒ። ይሄ ሚዛን ኣይመስለክን? ግዜ ተተረኺቡ ሻሂ እንዳሰተኻ ምዕላል ኣይጽላእን እዩ። ክንብለኪ ኣለና እንዶ። ድዌ እንተተራኺበንስ ጅዋ ኮይነን ኣይፈልጣን እየን። እታ ጥዑይ ጌርካ ተዛረብ። ዘጸባልካ ዘሎ ይመስልካ? ሰክት እያ። ፋራ። ነቦኻን ንበየነ ሓውኻን ንደውለሎም ተታሒዝና ንኺድ። ኖ። ኣቦይን በየነን ክሰምዑ የብሎምን። ብፍላይ ከኣ በየነ። ስለምንታይ? ኣቲ እንታይ ረኸበለይ? ኣንታይ ኾንኪ? ኣባይ ክንባዕ። ኣንቲ እንታይ ኾንኪ? ኣንቲ እንታይ ኾንኪ ትበኺ ኣለኺ? ሃማተሲ ጽላል መንእሰይ እዩ። ንመንእሰያት ብግቡእ ነዚኦም ኣብዚ ዝነጥፉ ኣብ ስነ ጥበብ ሃማተ ከመይ ገይሩ ረብሕኡ ዘይውዕሎ ነዚ ኣርት ኣብ ረብሓ ናይቲ ትካል ኣውዒሉ ኩልኻ ተረባሕቲ ትኾን ማለት እዩ። ንባዕሉ እንዳ ዜና ናይዚ ረብሓ ንዕኡ ከዓ ገድሶ እዩ። ናይዛ ኣርቲስት ረብሓ። እዛ ኣርቲስት እንድሕር ደኺሙ ጠፊኡ ሃገር እዩ ዝጠፍእ ዘሎ። ካልእ ዋላ ሓንቲ ነገር የለን። እንዳ ዜና ካብ ምሸት ምሸት ካልእ ፊልም ዘርኢ ዋይ ናይዚ ኩሉ ዘሎ ፍርያት ዘየርእዮ። እቲ ባህላዊ ጉዳያት ንባዕሉ። ባህላዊ ጉዳያት ሽሙ ከም ዝመርሖ ንሱ እዩ። እንታይ ይገብር ግን ባህላዊ ጉዳያት? ነቲ ኣብኡ ዘሎ ቁሩብ ጠርኒፉ ይኸይድ። ነዚ ከምዚ ዘሎ ጠርኒፉ ከስርሖ ክኽእል ኣለዎ። ብኸመይ ኣማእኪልካ ኣስሪሕካ ነቲ ትካልን ነቲ ሰብን ነቲ ሃገርን ረብሓ ክኸውን ማለት እዩ። ከተሽርፎ ክትክእል ኣለካ። ስለዚ እዚ ክሳብ ዘይኮነ ኣርቲ ክምዕብል ኢልካ ዋላ ካብዚ ዘለና ጋማን እዩ እዚ። እንድሕር ኣብ ሓንቲ ኩዕሶ ሜዳ ተዓፅዩ ዝፅሕፍ ኮይኑ ዝፀሓፊ እቲ ተዋሳኢ ከዓ ብኣ ኣትዩ ዝዋሳእ። እታ ንእሽተይ ስፖርት ናይ ሰማይ ትረኣየካ። ብኣ ክፅሕፍ እዩ እቲ ሓደ፣ እቲ ሓደ ከዓ ብዛዕባ እተን መናብር ክፅሕፍ እዩ። እቲ ሓደ ከዓ ብዛዕባ እቲ ሳዕሪ ፅሕፍ፣ ብዛዕባ መንደቕ ተወዲያ። ድሕሪኡ ኮሊልካ ኻ ናብኡ ትመጽእ ማለት እዩ። ሕጂ እዚ እቲ ዘስርሕ እዞም ጽላላት ክብለካ ዝጸናሕኩ ክፍሊ ዜና ኣሎ፣ ባህላዊ ጉዳያት ኣሎ፣ ሃማመተ ኣሎ። እዚኦም ነዚ ክጥቀምሉ ክሳብ ዘይከኣሉ ነዚ ሓንጎል ነዚ መንእሰይ እዚ ዋላ ሓንቲ ነገር ክምዕብል ዝኽእል ኣሎ ኢለ ኣይኣምንን ኣነ። ሕጂ እዚ ተዳልዩ ዘሎ መደብሲ ኣዝዩ ዘሐጉስ እዩ። ከመይ እንተ ኢልናስ፣ ቀዳማይ ነገር ከምዚ ኢልና ተራኺብና እሂን ምሂን ክንበሃል፣ ዘሐጉስ ነገር እዩ። ምስጋና ይግብኦ ንቲቪ ኤረ። ሕጂ ከምዚ መደባት፣ እንተ ዝቃላሕ፣ ልክዕ ከምቲ ናይ ቱርኪ፣ ናይ ካልኦት፣ ፊልምታት፣ ቦታ ሒዙ ዘሎ ኣብቲ መደባትና፣ ከምዚ እውን እንተ ዝቃላሕ፣ ሓጋዚ ምኾነ ይብል።